ሰላም፣ ከመይ ጸኒሕኩም ክቡራት ተኸታተልቲ ናይዛ ቻነል? ሓጸርቲ ዜናታት ስፖርት ሒዝና ቀሪብና ኣለና። ምክትታልኩም ምሳና ይኹን። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ስሙ ቃኒም ኣልሙፍታሕ ይበሃል። እዚ ወዲ 20 ዓመት ቀጠራዊ ብሰንኪ ካውዳል ሪግሬሽን ሲንድሮም ማለት CDS ዝበሃል ሕማም ትሕቲ ሕቑኡ ዝኾነ ኣካላት የብሉን። ኣዲኡ ቅድሚ ምውላዱ እቲ ጸገም ከም ዝነበሮ ዋላ እኳ ተተነግራን ብብዙሓት ውላድኪ ስደድዮ ተባሂላ እንተተመኽረትን፣ ንሳ ግን ንቃኒም ክትወልዶን ነቲ ጸገም ብሓባር ክትገጥሞን እያ መሪጻ። ወላዲቱ ካብ ቃላታ ምስ ኣቦኡ ብሓባር ወድና ትሕቲ ሕቑኡ ኣካል ተዘይብሉ ሓደ ካባና የማናይ እግሩ እቲ ካልኣይ ድማ ጸጋማይ እግሩ ክኸውን እዩ ዝብል ቃል ብምእታው ምስኡ ፈተናታት ዓለም ክቃለሱ ከም ዝወሰኑ እያ እትሕብር። በዚ ነገር ዝተባረኸ ቃኒም ኣብዚ ሕጂ እዋን ኣብ ማሕበራዊ መራኸቢታት ንሚልዮናት ንቕሓት ዝፈጥር መንእሰይ ኮይኑ ይርከብ። ቃኒም ኣብዚ ግዜ እዚ ብፖለቲካዊ ሳይንስ ዲግሪኡ ንምርካብ ይመሃር ኣሎ። ኣብ መኽፈቲ ዋንጫ ዓለም ድማ ድምቀት ዝፈጠረ ቀጠራዊ ዜጋ ኮይኑ እዩ። እቲ ናይ ልምምድ ሜዳ ካብ ስቴድዮም ይሓይሽ፣ ፖርቱጋላዊ ኣሰልጣኒ። ቀጠር ንስቴድዮማት ዋንጫ ዓለም ብዝለዓለ ኣህጉራዊ ደረጃ ዲዛይና ሰሪሓቶ። ኩሉ ሰብ ክውድሶ ንቡር እኳ ተኾነ፣ ካብ ሻምፒዮን ዓለም ይኹን ነበር ከዋኽብቲ ካብ ሜዳ መጻወቲ ንናይ ልምምድ ሜዳ ምድናቕ ንቡር ኣይከውንን። ኣልጀዚራ ኔት ብዛዕባ ስቴድዮማት ዋንጫ ዓለም ካብ ዝረኸበቶ ጎሊሑ ዝርአ እቲ ካብ መኽፈቲ ጸወታ ቀጠር ጀሚሩ ነቲ ውድድር ካብ ስቴድዮማት ክከታተሎ ዝጸንሐ ኮኾብ ሃገራዊት ጋንታ ግብጽን ክለብ ዛማልክ ነበርን ኻልድ ኣልገንዶር እዩ። ኣልገንዶር ተጻወቲ ሃገራዊት ጋንታ ፈረንሳ ኣብ ሰዓርቲ ሜዳ ልምምድ ዘለዎም ኣድናቖት ንማዕከናት ዜና ፈረንሳ ክገልጹ ሰሚዑ ነይሩ እዩ። ተዓዋቲት ዋንጫ ዓለም 2018 ሃገራዊት ጋንታ ፈረንሳ ኣብ ዶሓ ኣብ ዝርከብ ስቴድዮም ጀሲም ቢን ሓመድ እያ ልምምድ ትገብር ዘላ። ኣልጋንዱር ንኣልጀዚራ ኔት ኣብ ዝሃቦ ሓበሬታ፣ ክሳብ ባዕሉ ነተን ስቴድዮማት ዝረኣየን ብዘረባ ፈረንሳውያን ተጻወትቲ ከም ዝተገረመን በቲ ተፈጥሮኣዊ ሳዕሪ እውን ከም ዝተመሰጠን ክሳብ ኣብቲ ሜዳ ክጻወት ከም ዝምነን ገሊጹ። ምስጢር ሳዕሪ ቀጠር። ምስጢር ናይቲ ዝምስገን ስቴድዮማት ቀጠር ንምፍላጥ ኣልጀዚራ ኔት ናብ ሓደ ካብቶም ክኢላታት ስቴድዮማት ብምኻድ ከም ዘጻረዮ፣ እቲ ስቴድዮማት ልዑል ሙቐት ዝጻወርን ብኤውሮጳውያን ክኢላታት ከም ዝተሃንደሰን ሓቢሩ። ኣብ ስቴድዮማት ቀጠር ዝርከብ ሳዕሪ ካብቲ ኣብ ስሩዕ ስቴድዮማት ዘሎ መዛንኡ ፍጹም ዝተፈለየ ምዃኑን ኣብ ልምምድ ይኹን ወግዓዊ ጸወታታት ኣብ ቀዳማይ ደረጃ ዝስራዕ ብድሙቕ ቀጠልያ ሕብሩን ዝልለ ምዃኑን እዩ ዝግለጽ። እዚ ኣብ ናይ ቀጠር ሜዳታት ዘሎ ሳዕሪ ካብ ታሕቲ ከም ረጒድ ምንጻፍ ተሓዋዊሱ ንእግሪ ተጻወትቲ ኣብ ዝጎይሉ እዋን ምቹእ ምዃኑ እዩ ዝዝረብ። ዋንጫ ዓለም 2022 ብኣግኡ ዝተፈላለየ ዘይትጽቢታዊ ክስተታት ክረኣየሉ ጀሚሩ ምህላዉ እዩ ዝሕበር። ሓደ ካብኡ ተወሳኺ ግዜ ተባሂሉ ዝወሃብ ነዊሕ ደቃይቕ እዩ። ማሕበር ኩዕሶ እግሪ ዓለም ፊፋ ኣብዚ ናይ ሎሚ ዓመት ውድድር ኣብ ተወሳኺ ግዜ ፍልይ ዝበለ ኣተሓሕዛ ገይሩ ምህላዉ እዩ ሓቢሩ። ፊፋ ካብቲ ግዜ ዝውስኸሉ ምኽንያታት መጉዳእቲ፣ ደያኑ ሓገዝ ቪድዮ ዳንነት ንምርካብ ዘጥፍእዎ ግዜ፣ ኣብ እዋን ምቅያር ተጻወትቲ ዝባኽን ደቃይቕ፣ ኣብ ፍጹም ቅላዕ ከምኡውን ኣብ እዋን ቀይሕ ካርድ። ብዘይካዚ ገለ ተጻወትቲ ኮነ ኢሎም ዘጥፍእዎ ግዜ ኣብ ግምት የእትዎ ምህላዉ እዩ ዝግለጽ። ኣቦ ወንበር ኮሚተ ደያኑ ፊፋ ዝኾነ ፔርሉጂ ኮሊና፣ ራብዓይ ዳኛ ኮይኖም ዝምዘዙ ደያኑ ኣብ ነፍሲ ወከፍ ምንቅስቓስ ዝጠፍእ ግዜ ክቆጻጸርዎ ዝሓለፈ ሰሙን ከም ዝተሓበሮም እዩ ዘረድእ። ብዘይካዚ እዚ ህቡብ ዳኛ ነበር ነዚ ኣብ ቀጠር ክጥቀምሉ ጀሚሮም ዘለዉ መስርሕ ኣብ ዋንጫ ዓለም 2018 ሩስያ ፈቲኖሞ ምንባሮም ይሕበር። ንሱ ቀጺሉ ኩሉ ሰብ ራብዓይ ዳኛ ተወሳኺ ግዜ ንምሕባር ኤሌክትሮኒካዊ ቦርድ ኣልዒሉ ብዙሕ ቁጽሪ እንተ ደኣ ኣርእዩ ክግረም ከም ዘይብሉ ነጊርና ኢና። ብዛዕባ ቅድሚ ዕረፍቲ ሰለስተ ሸቶታት ዝተመዝገባ ጸወታ ንሕሰብ እሞ ብቐሊሉ ንሓንቲ ሸቶ ንምጽንባል ካብ 1 ደቂቕ ክሳብ ደቂቕን ፈረቓን ይወስድ። ስለዚ ኣብዘን ሸቶታት ጥራይ ካብ 5 ክሳብ 6 ደቂቕ ጠፊኡ ኣሎ ማለት እዩ ብምባል ኣብ ዝጠፍእ ግዜ ልክዓውያን ክኾኑ ከም ዝደልዩ በዚ ኣብነት የረድእ። ብመሰረት ጸብጻባት ኣብ ሰንበትን ሶኒን ኣብ ዝተኻየደ ኣርባዕተ ግጥማት ዝበዝሕ ተወሳኺ ግዜ ዝተራእየለን ምዃነን እዩ ዝንገር። በዚ ድማ ኣብቲ ድሕሪ ዋንጫ ዓለም 1966 ሰነዳት ክተሓዝሉ ዝጀመረ ውድድር ውድድር እቲ ዝበዝሐን ዝባኸነ ደቂቕ ንምትካእ ተወሳኺ ግዜ ዝተዋህበለን ግጥማት ኮይነን ኣለዋ። እተን ግጥማት እንግሊዝ ኣንጻር ኢራን ቀዳማይ እብረ 14 ደቃይቕን 8 ካልኢትን፣ ካልኣይ እብረ ጸወታ 13 ደቃይቕን 8 ካልኢትን ተወሳኺ ግዜ ተዋሂቡ። ኣብ ግጥም ኣሜሪካ ኣንጻር ዌልስ ድሕሪ ዕረፍቲ 10 ደቃይቕን 34 ካልኢትን፣ ኣብ ግጥም ሰኔጋል ኣንጻር ሆላንድ ካልኣይ እብረ ጸወታ 10 ደቃይቕን 3 ካልኢትን ተዋሂቡ። እቲ ዘገርም ኣብዘን ግጥማት ኣብቲ ዝተወሰኸ ግዜ ሸቶ ምምዝጋብ እዩ። ኢራንን እንግሊዝን ኣብ ዝነበረን ጸወታ ኣጥቃዒ ኢራን መህዲ ታረሚ ብመንገዲ ፍጹም ቅላዕ ኣብ መበል 102 ደቃይቕን 30 ካልኢትን ካልኣይቲ ሸቶ ምቑጻሩ ይፍለጥ። በዚ ድማ እዛ ሸቶ እታ ኣብ ዝነውሐ ተወሳኺ ግዜ ዝተመዝገበት ናይ ቀረባ ሸቶ ተባሂላ ኣብ መዝገብ ሰፊራ ኣላ። እዚ ከምዚ ኢሉ እንከሎ፣ እዚ ዛዕባ ኣብ ማሕበራዊ መራኸቢታት ክትዕ ፈጢሩ ምህላዉ እዩ ዝንገር። ገለ ደገፍቲ ፊፋ ንዝባኸነ ግዜ ንምትካእ ዝገበሮ ፈተነ ክንእዱ እንከለዉ፣ ካልኦት በንጻሩ ንጸወታ ናብ ዘየድሊ ነዊሕ ግዜ የምርሖ ዘሎ ኮይኑ ከም ዝስምዖም ይዛረቡ። ማርከስ ክቡራት ተኸታተልትና፣ ናይ ሎሚ ዜናታት ስፖርት ኣብዚ ዛዚምና ኣለና። ላይክ ብምግባር ምትብባዕኩም፣ ኮመንት ብምሃብ ድማ ዘለኩም ርእይቶን ነቐፌታን ሃቡና ኢኹም። ብዝተረፈ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።